ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላምታና ብምቕዳም ኢና መበል 18 ተኸታታሊት ልብ ወለድ ዛንታ ፍርቱና ሒዝናልኩም መጺና ዘለና። ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ብምምናይ፣ ኣብ ዝሓለፈ መበል 17 ክፋል ተኸታታሊት ልብ ወለድ ዛንታ ፍርቱና፣ ሃና ንፍርቱና ንመምህር ኣይትኣምንዮን ዲኺ ኢላ ከም ዝሓተተታ፣ ጆን ብወገኑ ሓዳሽ ሞባይል ገዚኡ ናብ ገዛውቲ ኣስኔት ከም ዝበጽሐን ማዕጾ ምስ ኳሕኩሐ ድማ ኣስኔት ከም ዝኸፈተቶን ብዛዕባ እታ ሞባይል ከም ዝተዘራረቡ፣ እንተኾነ እታ ሞባይል መዘከርታ ናይ መዋቲት ዓባይ ሓፍታ ስለ ዝነበረት ከም ዝተቐየመትሉ ተኸታቲልና ነይርና። ኣብ መወዳእታ ድማ መምህር እስክንድር ፍርቱና ናብ ክላስ ብዘይምምጻእ እናተሻቐለ እንከሎ ቴሌፎኑ ደሃይ ከም ዝገበረት፣ ምስ ተቐበላ ድማ ዳናይት ሓፍቲ ኣሮን ከም ዝኾነትን ሻሂ ክሰትዩ ከም ዝሓተተቶ፣ እንተኾነ መምህር እስክንድር ድሌት ናይ ዳናይት ስለ ዝተረድኦ ድሕሪ ሕጂ ምስኣ ክራኸቡ ከም ዘይብሎም ስለ ዝወሰነ ኣይጥዕመንን ኢሉ ቴሌፎን ኣብ እዝና ከም ዝዓጸወ ኢና ተኸታቲልና ነይርና። መበል 18 ክፋል ተኸታታሊት ልብ ወለድ ዛንታ ፍርቱና ትስዕብ። ብኣቆጻጽራ ሻቕሎት ፍቕሪ ሓንቲ ደቂቕ ናይ ዓመታት ዕምሪ እዩ ዘለዋ። ምስ ማርታ ዝነበሮ ርክብ ብኡ ንብኡ ክብንጠስ እዩ ኣብ ውሳኔ በጺሑ። ክፋል መጺጽ ዛንታኣ ክኸውን ኣይደለየን። ጆንን እስክንድርን ብዛዕባኣ ዘዕልልዎ ነገር ፈጺሙ ዝርሳዕ ኣይነበረን። ዓሻስ ክሳብ እምኒ ዝውዳእ ገበጣ ይጻወት ከም ዝበሃል፣ ኣብቲ ንዕኡ ዘየርብሕ ጸወታ ተወሳኺ ግዜ ከሕልፍ ኣይደለየን። ኣብ ርእሲኡ እውን እቲ ተግባር ብሕጊ ከሕትቶ ከም ዝኽእል ይርዳእ እዩ። ስሙ ዘማራስሕን ብሕጊ ዝቕይዶን ተግባር ካብ ምፍጻም ፍቕሪ እንተተረፎ እዩ መሪጹ። ማርታ ብተደጋጋሚ እኳ ናብ ሞባይሉ እንተደወለት ከዕልላ ግን ኣይተራእየን። ልቡ ብፍላጥ ከርሕቓ እዩ ዝሓስብ ነይሩ። ማርታ ንእትሰዶ ዝነበረ ጽሑፋዊ መልእኽቲ ዝኸውን ግብረ መልሲ እውን ኣይነበሮን። ኮታ ኩሉ እቲ ምስ ማርታ ከራኽቦ ዝኽእል መርበባት ብፍላጥ ረጊጥዎ እዩ። ከም መፍትሒ ኢሉ ሓሲቡ ሞባይሉ ንግዚኡ ዓጸዋ። እንተኾነ ምስ ዓይነት ስርሑ ብምዝማድ ውሳኔኡ ውርጹጽ ነይሩ ክበሃል ኣይከኣልን። ከም በዓል ድኳን መጠን ሰባት ደዊሎም ክስእንዎ ኣይነበሮምን። ስለዚ ኸኣ ንሞባይሉ ግድነት ክኸፍታ ነይርዎ። ኣብ ከምዚ ህሞት ጻውዒት ማርታ ከቋርጽ ኣይረኣዮን። እንታይ ከም ዝገብር ሕርብት በሎ። ደወላት ምስ በዝሐ ተቐቢሉ ንኸይትድውለሉ ብትሪ ክሕብራ ወሰነ። ነታ ኣብ ፍቕሪ ዝነበረት ልቡ ጭካነ ከላምዳ ቅኑዕ መሲሉ እዩ ተራእይዎ። ሓንሳብ ሓንሳብ ፍቕሪ ፍረ ዝህብ ተኽሊ ዘይኮነስ ጻህያይ እውን ይኸውን እዩ ብምባል ብሓሳቡ ተዛረበ። በቲ ኣዘራርባ ፍቕሪ ኣብ ገለ ኣጋጣሚ ካብ ክጸድቕ ክምሖ ዝነበሮ ስምዒት ምንባሩ ተኣማሚኑ እዩ። ነታ ናይ መወዳእታ ጻውዒት ምስ ተቐበላ ዝበሎ እዩ። ንርዱእ ምኽንያት ኣዘራርብኡ ናይ ገርጨውጨው ባህሪ ከትሕዞ ወሲኑ ነበረ። ምጽኣት ፍቕሪ ዘህድም ቃላት ነታ ከም ገበነኛ ዝሓስባ ማርታ ተስፋ ከቑርጻ ሓሳብ ነይርዎ። ሄሎ ማይክ፣ እንታይ ደኣ ክትቅበለኒ ዘይጸናሕካ? ናይ ደሓን ዲኻ? ርግኣት ዘይነበሮ ቃላት ማርታ ናብ እዛኑ ጎየየ። ብርግጽ ኣብቲ ሰዓት ግና እቲ ቃና ንሚኪኤል ድንጋጸ ክፈጥር ኢልካ ዘይሕሰብ እዩ ነይሩ። ብኣንጻሩ ቅጭ ዘምጽእ ረባሺ ቃና ኮይኑ እዩ ዝስምዖ ነይሩ። ምሳኺ ዶ ደሓን ኣሎ እዩ? ክቕበለኪ ስለ ዘይደለኹ እየ ዓጽወኪ ጸኒሐ። ጸርጸር ክብል ተሰምዐ። ፍቕሪ ጽቡቕ ዘይሃቦ መንእሰይ እዩ። ብዝኾነ መለክዒ ቃንኡ ካብ ከለምልሞ ከሐሽክሮ ይመርጽ። ዋ፣ ብደሓንካ ዲኻ ማይክ? እንታይ በዲለ ድየ? ከም ቀጢን ዕንጸይቲ ዝተሰባበረ ግብረ መልሲ ማርታ እዩ ነይሩ። እቶም ቃላት ካብ ሚካኤል ክትሰምዖም ትጽበ ዘይምንባራ ዘነጽር ኣቀራርባ እዩ ነይርዋ። ሰሚዕክኒ? ኣነ ብዛዕባ በደልኪ ክጸባጸብ ኣይደልን እየ። በደላትኪ ልዕሌኺ ዝፈልጦ ስለ ዘየለ ንሕልናኺ ሕተቲ። ካብ ሎሚ ንደሓር ናብ ሞባይለይ ኣይትደውሊ። ከም ጽሉል ብዓውታ ኣገርገረ። ከጠንቅቓ እዩ ደልዩ። እንተወሓደ ጽቡቕ መልሲ ከም ዘይግብኣ እዩ ዝርዳእ። ጽቡቕ ግብረ መልሲ ንብስም ፍቕሪ ዝሽቅጡ ሰባት ከም ዘይበቅዕ ይኣምን እዩ። ማይክ፣ ቃላትካ እባ ተዓዘቦም። ዝበደልኩኻ ዘይብለይ ንምንታይ ክትዝልፈኒ ትጓየ ኣለኻ? ማይክ፣ ፍቕሪ ገበን እንተኾይኑ ጥራይ በደለኛ ክኸውን ዝኽእል። ደሃያ ሓውሲ ናይ ምሕንቕናቕ ዓሌት ጎርቢቱ ምንባሩ ኣየማትእን። ዝተዛረብኪ ተተዛረብኪ ክትኣምንኒ ዓቕሚ የብልክን። ኣቐዲመ ተመን ምዃንኪ ኣረጋጊጸ ስለ ዘለኹ ርግቢት ንምዃን ኣይትጽዓሪ። ብሕጽር ዝበለ ናባይ ኣይትደውሊ። ኣሽንኳይ ምስኣ ተፋቒሩ፣ ምስኣ ተደዋዊሉ ነይሩ ክበሃል እውን ኣይደልን እየ። ብምባል ሞባይሉ ኣብ እዝና ዓጸዋ። ብተግባራቱ ተገዲሱ ክሓስብ ኣየርከበን። ደሓር ከኣ ሞባይል ኣብ እዝና ምዕጻው ምስቲ ናታ በደል ከነጻጽሮ እንከሎ ፍጹም ንእሽቶ በደል ኮይኑ እዩ ተሰሚዕዎ። ብዘይ ደሃያ ክቕጽል ይኽእል ኣይነበረን። ኣብታ ዕለት እውን ክትመሃር ስለ ዘይመጸት ሻቕሎቱ ኣብ ጥህቲ እዩ ነይሩ። ፍርቱና ኣብ ልቡ ፈጺሙ ዘይፈርስ ሓወልቲ ዝተኸለት ጎርዞ ምንባራ ኣይረስዖን። ደሃያ ምስኣን ንልቡ ዝቖሉ ባዴላ እዩ ኮይንዎ። ብዘይ ደሃይ ካልእ ስርሑ ከሳልጥ ስለ ዘይክእል ንሃና ተወኪሱ ኩነታት ፍርቱና ከጣልል ኣብ ውሳኔ በጽሐ። ኣብ ቤት ጽሕፈት መማህራን ኮይኑ ሃና ክትመጽኦ ተማሃራይ ለኣኸላ። እንተወሓደ ብዓቕሊ ጽበት እውን ኣይተኻእሎን። ብኣቆጻጽራ ሻቕሎት ፍቕሪ ሓንቲ ደቂቕ ናይ ዓመታት ዕምሪ እዩ ዘለዋ በለ ብልቡ። መምህር ከመይ ውዒልካ? ድሕሪ ሒደት ደቓይቕ ካብ ሓሳቡ ኣበራበረቶ ሃና። ክሳብ ኣብ ጥቕኡ ትበጽሕ ፈጺሙ ከም ዘየቕለበላ ተረዲእዋ እዩ። ብዛዕባ ጉዳይ ፍርቱና ከዘራርባ ከም ዝጸውዓ ኣይሰሓተትን። ኣብ መንጎኦም ገለ ነቓዕ ተፈጢሩ ከም ዘሎ ኣስተውዒላ እያ። ሃና ከመይ ኣለኺ? ደሓን ዶ? ኢዳ ብሰላምታ ጨበጠ። ሃና ንሕቶ ሻቕሎቱ ዝበቅዕ መልሲ ከተስምዖ ኣብ ተስፋ እዩ ነይሩ። ንጥዕና እዝኑን ልቡን ዝጸባእ ቃላት ካብ ልሳን ሃና እንተወጺኡ ሰብ ዝኸውን ይመስሎ ኣይነበረን። ኣብ ፍርቱና በጺሑ ከም ዝሰንፍ ኣጸቢቑ ይፈልጥ እዩ። ጽቡቕ መምህር። ኣሕጺራ ግብረ መልሲ ሃበቶም። ሃና፣ ብፍርቱና ዝኣክል ኣይቀሰንኩን። ክትሓዊ ከኣለት እንድያ። ገለ ኣነ ዘይፈልጦ ጸገም ኣለዋ ድዩ? ተቐላጢፉ ናብ ጉዳዩ ኣተወ። ኣብ ዝኾነ ዛዕባ ግዜኡ ከጥፍእ ኣይደለየን። ንውሽጡ ዝሃወጸ ሻቕሎ ዝተሰከመ ሰብ እዩ። መምህር፣ ፍርቱና ጽቡቕ የላን። እቲ ሓቀኛ ኩነታት ፍርቱና ከይሓበአት ከተዕልሎ ከም ዝነበረ እያ ትሓስብ። ጸገማቶም ክፍታሕ እንተኾይኑ ክትጻወቶ ዘለዋ ተራ ንሱ ኮይኑ እዩ ተሰሚዕዋ። እንታይ ኮይና ድያ? ብፍጥነትን ስንባደን ሓተታ። ልቡ ካብ ሰፈራ ፈጊላ ክትወጽእ ዝተረፋ ኣይነበረን። ኣብቲ እዋን ክረጋጋእ ፈጺምካ ዘይሕሰብ እዩ ነይሩ። ፍርቱና ሕማቕ ኣላ እናተባህለ ዝቐስን ኣእምሮ ክህልዎ ካብ ምጽባይ ሰበይቲ እንተጨሓመት ይሓይሽ። ውሽጡ ብርቡሽ መንፈስ ተበጽቢጹ ክናወጽ ደለየ። መምህር፣ ጥዕናኣ ናብ ንቡር ተመሊሱ እዩ። ግን ሓንቲ ዳናይት ትበሃል ጓል ረኺባ ብዛዕባኻ ምስ ኣዕለለታ ውሽጣዊ ሰላማ ፍጹም ተዘሪጉ። ምብላዕ ምስታይ እያ ስኢና ዘላ። ብዘይካ ንብዓት ካልእ መፍትሒ ይረኣያ የለን። ኩነታት ፍርቱና ብግልጺ ሓበረታ። ዳናይት? ብዛዕባይ እንታይ ኢላታ? ገጹ ብጽውግታ ኣደቢኑ ጠየቓ። ዳናይት ብኸመይ መንገዲ ንፍርቱና ክትረኽባ ከም ዝኸኣለት ኣተሓሳሰቦ። ዳናይት ብዛዕባ ዝምድንኡ ምስ ፍርቱና ብኸመይ ክትፈልጦ ከም ዝኸኣለት ምስጢር ኮኖ። ዳናይት ሓፍቲ ኣሮን ምዃና ዝዘንግዐ እዩ ዝመስል። ዳናይት ኣፍቃሪትካ ምዃና ንፍርቱና ነጊራታ። ፍርቱና ኸኣ ነዚ ክትጻወሮ ኣይከኣለትን። ሃና ስምዒታት እስክንድር ከተንብብ ቀው ኢላ ጠመተቶ። እንታይ? ሰብ እንታይ ክብለኒ ከይበለ ብዓውታ ገዓረ። ናይ ዕድመ ወረቐት ክትህቦ እያ ናብ ስርሑ ኣላጊሳ። እንተኾነ ናይ ወትሩ ፍሕሽው ፍረ ገጹ ምስኡ ይጸንሓን። ክምስታ ተፈልይዎ ዘይፈልጥ ገጹ ብጽውግታ ዓዲ ቀይሩ ተዓዘበቶ። ክምስታ እምበር ጽውግታ ከም ዘየጸብቐሉ ብኡ ንብኡ ተሰወጣ። ክምስታ መልክዕ ሰባት ዘበርኽ ጽባቐ እዩ በለት ብሓሳባ። ጆን ገጻ ምስ ረኣዩ ተጸዊጉ። እታ ንልቢ ሚካኤል ዓርኩ ዝሰበረት ጎርዞ ኣብ ስርሑ ብምምጻእ ኣይተሓጐሰን። ሰይጣን እምበር ሰብ ኮይና ትስምዖ ኣይነበረትን። ፍሕሽው ኣቀባብላ ክገብረላ ኣየርከበን። ንሰይጣን ገጽካ ኣብሪህካ ምቕባል ማዕጾ ሓትያት ከም ምኹሕኳሕ ገይሩ እዩ ዝሓስቦ ነይሩ። መርዓይ ኣብ ዝቐረባ ሰሙናት ስለ ዝኾነ ክዕድመካ እየ መጽእ ዘለኹ። ንጽውግትኡ ዝኾነ ግምት ከይሃበት ገጽ ኣብሪሃ ተዛረበት። ጽውግትኡ ብልክዕ ንዓኣ ይውክል ድዩ ኣይውክልን ርግጸኛ ኣይነበረን። ጽቡቕ፣ ርሑስ ጋማ ኸኣ ይግበረልኪ። ብዕምቆታ ተንፊሱ ንናይ ዕድመ ወረቐታ ተቐበላ። ወላ እኳ ንዕድሚኣ እንተተቐበለ ኣብ ጽምብል መርዓኣ ከም ዘይሳተፍ ግና ኣቐዲሙ ይፈልጥ እዩ። ኣዒንቱ ናብቲ ናይ ዕድመ ወረቐት ምስ ኣዕለበ ግና ሓደ ንኣቓልብኡ ዝጽውዕ ነገር ረኣየ። ስምኪ ደኣ ማክዳ ድዩ? ብታህዋኽ ተገዲሱ ሓተታ። ሚካኤል ማርታ ኢሉ ከም ዘላለዮ እዝክር እዩ። እቲ ኣብቲ ዕድመ ተጻሒፉ ዝነበረ ስም ግና ማክዳ እምበር ማርታ ይብል ኣይነበረን። እዚ ገለ ምድንጋራት ከይፈጠረሉ ኣይሓለፈን። እወ፣ ማክዳ እዩ ስመይ። ናይ ደሓን ዲኻ? ኩነታቱ እናኣርመማ ተዛረበት። ማርታ ደኣ ናይ መን ስም እዩ? ግር ኢሉ ሓተታ። ማርታ ናተይ ስም ኣይኮነን። ማርታ ትበሃል ሓፍቲ ግን ኣላትኒ። ኣዒንታ ካብ ገጹ ከይኣለየት ግብረ መልሲ ሃበቶ። ስለምንታይ ይሓታ ምንባሩ ዝገረማ እያ ትመስል። ቀዚዙ ተረፈ። ኣብ ድኳን ሚካኤል ኣፍቃሪኣ እያ ነይራ። ገጹ ብጽውግታ ኣእሻኹ ዘርእየሉ እያ ትዕዘብ ነይራ። ብምምጻእ ከም ዘይተሓጎሰ ዝሕብር ስምዒታት ክበራረይሉ ተዓዚባ እያ። ወላ ደኣ ይኾር እምበር ከም ኣፍቃሪቱ መጠን ገጹ ኣብሪሁ ክቕበላ እዩ ትጽቢት ነይሩ። ማይክ፣ እንታይ በዲለካ ድየ? ዓይኒ ዓይኑ እናጠመተት ተዛረበቶ። ከቕልበላ ኣይረኣየቶን። ልዕሊኣ ብስርሑ ዝተገደሰ ይመስል። እዚ ንማርታ ዝጎድእ መልሰ ተግባር ኮይኑ እዩ ሓሊፉ። ክሳብ ክንድኡ ክጭክነላ ትጽበዮ ኣይኮነትን። ማይክ፣ መልሰለይ እባ። ቃላትካ እኮ እየ ዝጽበ ዘለኹ። ተጸቢያ መልሲ ምስ ሰኣነት ከም እንደገና ተዛረበት። ዘፍቀረ ተስፋ ምቑራጽ ከም ዘይፈልጥ እያ ትኣምን። እንታይ ኢለ ክምልሰልኪ? ንበደልኪ ባዕለይ ክነግረኪ ትጽበይ ኣለኺ? ካብ ቀዳማይ ክባ ዳሕራይ ከይገድድ። ከም ስርዓት ኣጓጠጠላ። ብሓንቲ እምኒ ክልተ ሻዕ ክዕንቀፍ ኣይመርጽን እዩ። ብማርታ ካልኣይ ሻዕ ዝደናገረሉ ምኽንያት ከም ዘይህሉ እዩ ዝኣምን። ዕሽነት ኣድጊ ጽቡቕ ዜና ንዝብኢ እዩ በለ ብሓሳቡ። በደለይ ኣይተረዳእንን ማይክ። ተዝፈልጦ ንምንታይ ይሓተካ ኣለኹ? ኣዒንታ ፈረይረይ በለ። ብቑዕ ምኽንያት እንተረኺቡ ምስ ንብዓት ክወዓዓል ዝሓለነ ይመስል። ንሚካኤል ዘቐይም ጉድለት ፈጺማ ከይትኸውን ነብሳ ፈቲሻ እያ። እንተኾነ ዘዕግብ ፍረ ኣይረኸበትሉን። ማርታ፣ ከተታልልኒ ሓሳብ እንተለኪ ኣይትዓሽዊ ጥራይ እየ ዝብለኪ። ንዓይ ክትገድፍኒ ኣለኪ። ንሕጹይኪ እምንቲ ኩንሉ። ሕጸ ምንኣስ ቃል ኪዳን እዩ። እምነት ከኣ ዝበለጸ መንገዲ ጭውነት እዩ። ብምባል ኣትሪሩ ተዛረባ። እዋ፣ ማይክ፣ ንምንታይ ሕጹይ እዚ? ቃላትካ እባ ተቖጻጸር። ዘይተጸበየቶ ዘረባ እያ ሰሚዓ። ኣብቲ ሚካኤል ዘለዓሎ ኣርእስቲ ከም ማይ ንግሆ ንጽህቲ ምዃና እያ ትኣምን። ብዛዕባ ካልእ ከየስተውዓለት ዝፈጸመቶ ጉድለት ክዛረብ እያ ትጽበዮ ነይራ። ዝበልክ እንተበልክ ክኣምን ኣይክእልኒ። መታለልቲ ሰባት ሓቂ ንኽዛረቡ ወላ ሓንቲ ምኽንያት የብሎምን። ንጉድለትኪ መሸፈኒ ዝኾኑ ሓሶት እንተዝዛረብኪ ፍጹም ዘገርም ኣይኮነን። ግና ሓባል ዓይኒ ብኹሕሊ ስለ ዘይዕረ እንተዘይደኸምኪ ይሓይሽ። ቅጭ መጺእዎ ተዳመጸ። ማይክ፣ ትጋገ ኣለኻ። ንብዓት ሰዓራ። ብንብዓት ሓርገጽ ከብዱ ዝብላዕ ፍጡር ንዕሽነት ውዒሉ ዝሓደረሉ እዩ። ብንብዓታ ክደናገጽ ኣየርከበን። ማይክ ሓወይ፣ ንዓይ ሕጹይ ዝበሃል የብለይን። ካብ ባዶ ተበጊስካ ክትዛረብ ጽቡቕ ኣይኮነን። ኣነ ክሕጸ እንተኾይኑ ምሳኻ ጥራይ እዩ ክኸውን ዝኽእል። በጃኻ እመነኒ። ምስ ንብዓት እናተቓለሰት ከተእምኖ ጸዓረት። ሚካኤል ንሱ ጥራይ ብዝፈልጦ ምኽንያት ኣብ ስቕታ ወደቐ። ኣብ መንጎ ክልተ ዝተፈላለዩ ሓሳባት ዝተቐርቀረ እዩ ዝመስል። ነየናይ ገዲፉ ነየናይ ከም ዘሳሲ ኣመና ዝተሸገረ ኮይኑ ይስምዓካ። ማይክ፣ ናብ ልብኻ ተመለስ። ኣነ ሕጹይ ዝበሃል ከም ዘይብለይ ብተግባር እውን ከእምነካ እኽእል እየ። ኣብዚ ቀረባ እዋን ማንታ ሓፍተይ ትምርዖ ኣላ። ኣብቲ ዝግበር ጽምብል ተሳተፍ እሞ እቲ ሓቂ ኸኣ ንመቕረባይ ተወኪስካ ፍለጦ። ብገለ መልክዑ ንብዓታ ናብ ምጽሓይ ገጹ ዝሰጎመ ይመስል። ኣብ ከበሮ ዒንታ ዝነበረ ኩሕሊ ብሰሪ ንብዓት ተባሕጒጉ ኣብ ምዕጉርታ ክረአ ክኢሉ ነበረ። እዛ ትብልያ ዘለኺ ማንታ ሓፍትኺ ቅድሚ መርዓ ተሓጽያ ነይራ ድያ? ንስንባድኡ ብመጠኑ ተቖጻጺሩ ሕቶ ለዓለ። ክልቲኦም ኣዕሩኽቱ ኣብ መንጎ ምናቱ ክፍጠር ብዝኽእል ምምስሳል ተደናጊሮም ከይኮኑ ዓቢ ስግኣት ሓደሮ። ስግኣቱ ክውን እንተኾይኑ እንታይ ከም ዝብል ኣይፈለጠን። እወ ጽቡቕ ኣለኻ። ነጥቡ እንታይ ከም ዝኸውን ኣይሓዘቶን። ንሳ ምስኡ ኸላ ብዛዕባ ማንታ ሓፍታ ተገዲሱ ምሕታቱ ፈጺሙ ኣገሪምዋ ነበረ። ሕጹያ ካብ ወጻኢ ሃገር ዝመጸ ድዩ ሓቀይ? እንደገና ኣልጊቡ ሓተታ። ንሓበሬታ ጆኒ ከም መወከሲ ዝጥቀመሉ ነይሩ። እወ ጽቡቕ ኣለኻ ማይክ። ቀው ኢላ ትጥምቶ ነበረት። ህምቧዕ! እንታይ መዓት እዩ እዚ? ሚካኤል ብዓውታ ክጭድር ተሰምዐ። ካብ ዝፈርሖ ክወጽእ ኣይከኣለን። እታ ጆንን እስክንድርን ዝረኣይዋ ጓል ማርታ ዘይምንባራ ብኡ ንብኡ ተሰወጠ። ዝወሰዶ ውሳኔ ቅኑዕ ዘይምንባሩ ተረዲእዎ እዩ። ኢህ ማይክ፣ እንታይ ትኸውን ኣለኻ? ኩነታቱ ስለ ዘገረማ ተወከሰቶ። ገለ ሓድሽ ነገር ከም እተፈጥረ ሙሉእ ብሙሉእ ተኣማሚና ነበረት። እቲ ለውጢ ንጽቡቓ ክኸውን ኣብ ተስፋ ክትወድቕ ኣይደንጎየትን። እንድዕሉት ማርታ፣ ነገራት መትሓዚ ስኢነሎም ኣለኹ። መቐጸልታ ዝኸውን ቃላት ክረክብ ኣይከኣለን። ዕሽነት ኣድጊ ጽቡቕ ዜና ንዝብኢ እዩ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፎርቱና ልብ ወለድ ዛንታ መበል 19 ናይ መወዳእታን ክፋል ኣብ ዝመጽእ መደብና ተኸታተሉ። ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ስለ ምክትታልኩም ክብረት ይሃበልና።